بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል ቁጽሪ 2 ክፋል ክንቅጽል ኢና ማለት እዩ። ብዛዕባ ሸርሕ ሱና ኣብ ዝሓለፈ ክፋላት ሙቀዲማን ቁጽሪ 1ን ገሊጽናዮ ነርና ማለት እዩ። ከምቲ ዝገለጸልና ብዝሓለፈ፣ الحمد لله الذي هدانا للإسلام ومن علينا به وأخرجنا في خير أمة، فنسأله التوفيق لما يحب ويرضى والحفظ مما يكره ويسخط ዝብል ኣርእስቲ ገሊጽናዮ ነርና ማለት እዩ። ትርጉሙ ኣልሓምዱሊላህ እንታይ ማለቱ ምዃኑ፣ ንምንታይ እዩ ኣልሓምዱሊላህ ከም ዝበለ፣ ረብል ዓለሚን ኣብቲ እስልምና ሂዳያ ስለ ዝሃበና፣ ኣብቲ መንገዱ ከኣ ንኸጽንሓና፣ ትኽክለኛ ዝፈትዎን ረቢ ዝፈትዎን ክንገብር፣ ረቢ ዝጸልኦ ክንገድፍ ዝብል ኣስፊሕና ገሊጽናዮ ማለት ኢና። ሕጂ ከኣ ንምዝኻር ዝኣክል ማለት እዩ። ሕጂ ከኣ ምንታይ በጺሕና ማለት እዩ? اعلموا أن الإسلام هو السنة والسنة هي الإسلام ولا يقوم أحدهما إلا بالآخر ዝብል ነጥቢ ማለት እዩ። መግለጺ ናሃቱ ኸዓ الشرح ኢሉ قوله اعلم። اعلم ኣባህልኡ እንታይ ማለት እዩ? هذه الكلمة للاهتمام، ومعنى اعلم أي تعلم، وكيف تعلم أن الإسلام هو السنة؟ إذا تعلمت علمت ذلك. ሕጂ اعلموا ማለት ፍለጥ ማለት እዩ። እዚ ቃል እዚ ኸዓኒ ሓደ ሰብ መታን ተገዳስነት ገይሩ ንኽፈልጥ ዝጽዕረሉ ወይ ኣባህላ ትጥቀመሉ ማለት እዩ። ومعنى اعلم أي تعلم። اعلم ማለት ፍለጥ፣ ተመሃር፣ ዕልሚ ቅሰም ማለት እዩ። وكيف تعلم ከመይ ጌርካ ትፈልጥ? أن الإسلام هو السنة፣ እስልምናሲ እሱ እዩ እቲ ሱና መንገዲ ምዃኑ፣ ትኽክለኛ መንገዲ ምዃኑ እንድሕር ክትፈልጥ ደሊኻ፣ إذا تعلمت علمت ذلك። እንድሕር ተማሂርካ፣ እንድሕር ንኽትፈልጥ ጽዒርካ፣ እስልምና ትኽክለኛ መንገዲ ምዃኑ ይበርሀልካ ማለት እዩ። فاعلم كلمة يؤتى بها للاهتمام لما بعدها، كما قال تعالى: فاعلم أنه لا إله إلا الله واستغفر لذنبك. سورة محمد آية 19، صلى الله عليه وسلم. يعني اعلم معنى لا إله إلا الله واعمل به. اعلموا، يعني لا إله إلا ምስ በልካ واعمل به። ወካልእ ኣያ ኸዓ እንታይ ኢሉና? اعلموا أن الله شديد العقاب وأن الله غفور رحيم። ኣብ ሱረት ኣልማኢዳ ኣያ 98። فتأتي كلمة اعلم أو اعلموا للاهتمام لما بعدها። ስለዚ እዚ ኣያ እዚ ዝገልጸልና ደሊል ማለት እዩ። ኣብ ቁርኣን ክመጽእ ከሎ فاعلم ዝብል ወይ ድማ اعلموا ዝብል ቃል ክመጽእ እንከሎ፣ ተገዳስነት ጌርካ ነቲ ዝመጽእ ድሕሪኡ ዘሎ ንኽትጽበ ማለት እዩ። ولذلك ኣላህ ስብሓነ ወተዓላ እንታይ ኢሉ? فاعلم أنه لا إله إلا الله፣ ብጀካ ሓደ ዋሕዳንያ ረብል ዓለሚን ኣላህ ካሊእ የለን። واستغفر لذنبك፣ ንዘንብኻ ድማ እስትቕፋር ግበር፣ ኣስተቕፍሩ ማለት እዩ። ኣብቲ ካልእ ኣያት ገልጸልና ኸዓ اعلموا أن الله شديد العقاب፣ ረቢ ሓያል ቅጽዓት ከም ዝቐጽዕ ክንፈልጥ ኣለና። وأن الله غفور رحيم፣ ከምኡ እውን ኣላህ ስብሓነ ወተዓላ ገፋር ምዃኑ፣ ንዘንቢ ንኸልቁ ንተገዝእዎ ፈሪሖም ዘስተቕፈሩ ዝተበቱ ንዕኦም እውን ቀፋራይ መሓራይ ምዃኑ ይገልጸልና ማለት እዩ። لذلك እዛ ቃል እዚኣ ኣብ ቁርኣን اعلموا ወይ اعلم ዝብል ክንሰምዕ እንከለና ጽን ኢልና ንኽንሰምዕ፣ ኩሉ እንታይ ሽሙና ትሕዝቶና፣ ምድማጽና ናብኡ ንክኸውን፣ ተገዳስነትና ናብኡ ንክኸውን ዝገልጽ ቃል ማለት እዩ። اعلموا أن الإسلام هو السنة ማለት እዩ። قوله الإسلام هو السنة والسنة هي الإسلام። ስለዚ እስልምና ሱና እዩ፣ ወሱና ኸዓ እስልምና እዩ። يعني እንታይ ማለት እዩ? الإسلام هو الطريقة التي جاء بها الرسل። ሱና ክበሃል እንከሎ፣ ያዕኒ፣ እቲ ኖርማል ኣላህ ስብሓን ወተዓላ ዝደለዮ መንገዲ ካብቶም መጀመርያ ኣንብያታት ኣትሒዞም ዝመጽዎ፣ ጃአ ቢሂ ሩሱል ዓለይሂም ሰላቱ ወሰላም፣ ኩሎም ኣንብያታት ሓደ መንገዲ እዮም ሒዞም መጺኦም። ጠሪቃ ማለት እዩ። ያዕኒ الإسلام هو الطريقة التي جاء بها الرسل። እቲ እስልምና ሲ እዚ ሓደ መንገዲ፣ ኩሎም ኣንብያታት እዚ መንገዲ እዚ ሒዞም ዝመጹ ማለት እዮም። وكل الرسل جاءوا بالإسلام፣ ያዕኒ ኩሎም ኣንብያታት ድማ እስልምና እዮም ሒዞም መጺኦም። ወላ እኳ ካልኦት ካልእ ኣስማት ተሃብዎም፣ የሁዳውያን ተበልዎም፣ ክርስትያን ተበልዎም፣ ከምኡ ስለ ዝበልዎም ከኣ ቁርኣን ነጊሩና ማለት እዩ። ደኣ እምበር ትሕዝቶኦም ካብ መጀመርያ ሙስሊሚን እዮም ንሳቶም። ምኽንያቱ ብሓደ ዋሕዳንያ ረቢ በቲ ዝኣዘዝዎ ገይሮም ይኸዱ ነይሮም። ካልኣይ ከኣ ተፈላለየ ሸርዒ ነይሩ። ጠብዓን ኩሎም ኣንብያታት ተፈላለየ ሸርዒ ወይ ተፈላለየ ሕጊ ማለት እዮም ሒዞም ይመጹ ነይሮም። ላኪን ኣሳሱ ግን እስልምና እዩ። ኩሎም ሙወሒዲን እዮም። ኩሎም በቲ ረብል ዓለሚን ዝበሎ መንገዲ እዮም ዝኸዱ ነይሮም። ኩሎም ኣንብያታት ብዱን እስቲስናእ ሓደ ዝወጽእ ነቢ ካብኡ ዘይሰምዕ ወይ ዘይተኸተለ መንገዲ የለን ማለት እዩ። ስብሓንላህ፣ ኣብ እስልምና ጥራይ እዩ ከኣ እዞም ኩሎም ኣንብያታት ሓቆም ሂብዎም እምበር፣ ኣብ ካልኦት ሃይማኖታት ብዛዕባ ናቶም ኣንብያታት ክዛረቡ ከለዉ ወይ ክገልጹ ከለዉ ትሰምዕ ከለኻ ብዙሕ ነገር ዘሕፍር ነገር እዮም ብዛዕባ ኣንብያታት ዝዛረቡ። ኣብ እስልምና ግን ኣንብያታት ያዕኒ፣ ማንም እቲ ናሃቶም ዝገበርዎ ኩሉ ነገር እዩ ዝገልጸልና ቁርኣን ማለት እዩ። ንኣብነት ከም ሰይድና ኑሕ ዓለይሂ ሰላም ክንደይ ሰብሪ ገይሩ፣ ክንደይ ትዕግስቲ ገይሩ፣ ዳዕዋ ገይርዎም፣ ለሚንዎም፣ ኣብዮም፣ ተስፋ ምስ ቆረጸ እዩ። ያ ረቢ፣ እዚኣቶም ዋጋ የብሎምን፣ እዚኣቶም ወላ እንተወለዱ እውን ኩፋር እዮም ክወልዱ፣ ጠቕሚ የብሎምን፣ ያ ረቢ ኣጥፋእዮም ኢሉ ዱዓ ገይሩሎም ማለት እዩ። ምኽንያቱ ኻላስ ርእይዎ ዋጋ ጠቕሚ የብሎምን፣ ያዕኒ ዝቕየሩ ሰባት ኣይኮኑን ማለት እዮም። ከምኡ ከዓ ካልኦት ኣንብያታት ይፍትኑ ይፍትኑ ማለት እዮም። ኢላ ረሱል ሰለላሁ ዐለይሂ ወሰለም ነዚ ኡማ ናሃቱ ሰብሪ ገይሩ ስጋብ መጠረሽታ እቲ ናሃቱ፣ ነቲ ኡማ ዘቐመጠላ ንየውም ልቅያማ፣ ዱዓ ኣይገበረላን፣ ሕማቕ ዱዓ ኣይገበረላን እዛ ኡማ እዚኣ። እንታይ ደኣ ኣቐሚጡላ ማለት እዩ። ረሱል ሰለላሁ ዐለይሂ ወሰለም ኡመቲ ኡመቲ የውም ልቅያማ እሱ ሸፊዕ ንክኸውን ረብል ዓለሚን እንኳን ዶ ንኡመት ሙሐመድ ንኩሎም ኣንብያታት ከማነይ ረሱል ሰለላሁ ዐለይሂ ወሰለም ቅድሚያ እዩ ዝወሃቦ ማለት እዩ። ስለዚ እስልምና እዮም ሒዞም መፂኦም ንሳቶም። ንዓና ኩሎም ኣንብያታት ሙስሊሚን እዮም። ወሊዛሊክ ኣብ ቁርኣን እውን ኩሉ ይገልፀልና ከመይ ከም ዝኾነ እቲ ኣመፃፅኦም፣ እቲ ትሕዝቶኦም፣ እቲ ሪሳላ ናሃቶም፣ እቲ መልእኽቲ እንታይ ከም ዝነበረ፣ ብዛዕባ ንሽርክ ይቃወሙ፣ ንጣኦት ይቃወሙ፣ እዚ ኩሉ ይገልፀልና ማለት እዩ። وكل الرسل جاءوا بالإسلام، فكل نبي دعا إلى الله وجاء بشريعة من عند الله، فذلك هو الإسلام. فالإسلام عبادة لله عز وجل وحده في كل وقت بما شرعه، وقد شرع الله للأنبياء شرائع إلى آجال ثم ينسخها، فإذا نسخت كان العمل بالناسخ هو الإسلام، إلى أن نسخت تلك الشرائع بشريعة محمد صلى الله عليه وسلم. يقول الله عز وجل: لكل أجل كتاب، يمحو الله ما يشاء ويثبت عنده أم الكتاب، ويثبت عنده أم الكتاب. ስለዚ፣ عفوا، ويثبت عنده أم الكتاب. لكل أجل كتاب، يمحو الله ما يشاء ويثبت وعنده أم الكتاب. ሱረት ኣራዕድ ኣያ 38 ስጋብ 39 ዘሎ ማለት እዩ። እንታይ ማለት እዩ ዘረባ እዚ? ኩሎም ኣንብያታት ሪሳላ፣ መልእኽቲ ካብ ረቢ ሒዞም መፂኦም። እሱ ከዓ እንታይ እዩ ናቶም ነይሩ? እስልምና እዩ። فكل نبي دعا إلى الله፣ ኩላቶም ንሓደ ዋሕዳንያ ንረቢ ንክግዛእ ሰብ ዳዕዋ ገይሮሞ ማለት እዮም። ኩሉ ነቢ ድማ ናይ ባዕሉ ሸሪዓ ተዋሂቡ። ምሳሌ ሰይድና ኑሕ፣ ነቢላህ ኑሕ ሸሪዓ እንድሕር ተዋሂቡ ነይሩ፣ እቲ ዝመፅእ ዘሎ ነቢ ከዓ ሓድሽ ሸሪዓ ተተዋሂቡ በቲ ሓድሽ ሸሪዓ ይኸይድ። እንድሕር እቲ ዝነበረ ሸሪዓ ጥራይ ተኸተል ተባሂሉ በቲ ዝነበረ ሸሪዓ ተኸቲሉ ይኸይድ። وهكذا. فالإسلام عبادة الله عز وجل፣ እስልምና ዝበሃል ኩሉ ብምሉኡ ንረቢ ዝግዛእ ማለት እዩ። في كل وقت፣ ኣብ ኩሉ እዋን፣ بما شرعه الله፣ በቲ ረቢ ሸርዒ ዘውረዶ ማለት እዩ። وقد شرع الله للأنبياء፣ ነቶም ኣንብያታት ድማ ሸርዒ ሂብዎም ካብ ግዜ ናብ ግዜ ተወሰነ ማለት እዩ። ንኣብነት ሙሳ ዓለይሂ ሰላም ሸርዒ ተዋሂቡ፣ ዩሱፍ ዓለይሂ ሰላም ነይርዎ፣ وهكذا ስጋብ ረሱል ሰለላሁ ዐለይሂ ወሰለም ዝበጽሕ ማለት እዩ። ሕጂ ናይቲ ሓደ፣ ምናልባት ናይቲ ሓደ ሸርዒ ዝነበረ ረቢ እንድሕር ነሲኽዎ ማለት እዩ፣ ኣልጊስዎ፣ ካልእ ሓድሽ ሸርዒ ኣምፂኡ በቲ ሸርዒ ይኸይድ ሰብ ማለት እዩ። إلى أن نسخت تلك الشرائع፣ ኩሉ ዝነበረ ሸራኢዕ ሽዑኡ ረሱል ሰለላሁ ዐለይሂ ወሰለም ምስ መጸ፣ ቁርኣን ምስ ወረደ፣ እቲ ኩሉ ናይ ቅድሚ ሕጂ ዝነበረ ሸራኢዕ፣ ናይ ሙሳ ድዩ፣ ናይ ዩሱፍ ድዩ፣ ናይ ኑሕ ዐለይሂ ሰላም ድዩ፣ ናይ ሕጊ ናይ ኣደም ዐለይሂ ሰላም ዝነበረ ድዩ፣ ናይ ዩንስ፣ ናይ የሕያ፣ ናይ እስማዒል፣ ናይ ኢብራሂም፣ እዞም ኩሎም ኣንብያታት ዝነበሮም ሸሪዓ ዝተዋሃቡ ማለት እዮም። ዒሳ ዐለይሂ ሰላም ምሳሌ፣ ናሃታቶም ሸርዒ ብምሉኡ ኤክስፓየር ኮይኑ ማለት እዩ። ኻላስ ተደምሲሱ። ናይ መን ሸርዒ ሕጂ መጠረሽታ ደምዳሚ ኮይኑ? ሸሪዓት ሙሓመድ ሰለላሁ ዐለይሂ ወሰለም፣ ሸሪዓት ኡመት ሙሓመድ ሰለላሁ ዐለይሂ ወሰለም፣ ቁርኣን፣ እዚ ሸርዒ እዚ እዩ በቃ መደምደሚ ኮይኑ ማለት እዩ። ወኢላ ኣሳሱ መበቆሊኡ ብምሉኡ ኩሉ ናይቶም ካልኦት ኣንብያታት እውን እስልምና እዩ። ላኪን በዚ መልክዕ እዚ እስልምና ሕጂ ተሪፉ ዘሎ መጠረሽታ ብናይ ሙሓመድ ሰለላሁ ዐለይሂ ወሰለም ግን እዚ እዩ እቲ ረቢ ተቐባልነት ዘለዎ ንየውመል ቅያማ፣ ካልእ ኩሉ ተደምሲሱ ኢሉና ማለት እዩ። ወላ ናይ ክርስትና መጻሕፍቲ ኣይጠቅምን እዩ ሕጂ፣ ወላ ናይ ተውራት ናይ ይሁድ ኣይጠቅምን እዩ፣ ወላ ናይ ዘቡር ኣይጠቅምን እዩ። ቅድሚ ሕጂ ዝነበረ ኣብቲ እዋንቲ ነይሩ ማለት እዩ። ኣብቲ እዋንቲ ንኣብነት ኣብ ምስ ዒሳ ዝነበሩ ሰባት፣ ምስኡ ተኸተሉ ሰባት፣ ሸሪዓ ናይ ዒሳ ተኸቲሎም ዝኸዱ ዝነበሩ፣ እቶም ኣመንቲ ንጀና ክኣትዉ እዮም፣ እቶም ዘይኣምኑ ነበሩ ኣብቲ እዋን ናሃቱ ኸዓ ንጀሃነም ክኣትዉ እዮም። ወሊዛሊክ እቲ ናሃቱ ዒሳ ምስ ወደአ፣ ናሃቱ መልእኽቲ ምስ ተወደአ ግን እቲ ናሃቱ ሪሳላ እውን ተወዲኡ ተደምዲሙ ማለት እዩ። ለኣኑ ንምንታይ ተደምዲሙ? ረሱል ሰለላሁ ዐለይሂ ወሰለም፣ ሙሓመድ ሰለላሁ ዐለይሂ ወሰለም ስለ ዝመጸ ማለት እዩ። ስለዚ ኩሉ ክርስትያን ኣብዚ እዋን ዘሎ፣ ኩሉ የሁዳዊ ኣብዚ እዋን ዘሎ በቲ ረቢ ዝደልዮ ተኸቲሎም ዝኸዱ ተዝኾኑ ነይሮም ንሙሓመድ ሰለላሁ ዐለይሂ ወሰለም ሸሪዓ ተኸቲሎም ክኸዱ ነይርዎም ማለት እዮም። ላኪን ኣይንደልን ኢሎም፣ ክንጸንሕ ኢና ኢሎም። ረብል ዓለሚን ከኣ ከም ዝጸንሑ ኣብ ቁርኣን እውን፣ ክወጹ ከም ዘይደለዩ፣ ዝኣመነ ካብኣቶም ዝኣምን ዝቕጽል ዝደለየ ድማ ይቕጽል። ላኪን እቲ ረቢ ዝቕበሎ ዲን ግን ሕጂ የውመል ቅያማ፣ ሸሪዓት ሙሓመድ ሰለላሁ ዐለይሂ ወሰለም። ኣላህ ስብሓነ ወተዓላ እንታይ ኢሉ? لكل أجل كتاب يمحو الله ما يشاء ويثبت وعنده أم الكتاب. فالإسلام هو ما جاءت به الرسل من الدعوة والعمل في كل وقت بحسبه إلى أن جاءت بعثة محمد صلى الله عليه وسلم، فصار الإسلام هو ما جاء به دون غيره، فمن بقي على الأديان السابقة ولم يؤمن بمحمد صلى الله عليه وسلم فليس بمسلم، حيث لم ينقض الله عز وجل ولم يطع، لم ينقد لله عز وجل ولم يطع هذا الرسول صلى الله عليه وسلم، لأن ما كان عليه قد انتهى ونسخ، والبقاء على المنسوخ ليس دينا لله عز وجل، إنما العمل بالناسخ هو الدين. ያዕኒ እንታይ ማለት እዩ? ከም ዝበልናዮ እቲ ዝነበረ ሃይማኖታት፣ እቲ ዝነበረ እስልምና ዝወረደ ቅድሚ ሕጂ ኣብቶም ካልኦት ዝነበረ ኣንብያታት ናሃቶም እዚ እስልምና እዚ መጺኡ፣ እዚ ቁርኣን እዚ መጺኡ ደምዲምዎ፣ እቲ ዝነበረ ተደምሲሱ ማለት እዩ። ከም ዝነበረ ይገልጸልና ቁርኣን። ላኪን ሕጂ በቲ ናሃቱ ሸርዒ፣ ንኣብነት ኣብ ቁርኣን ኣሎ ሕጂ ተፈላለየ ናይ ቅድሚ ሕጂ ሸርዒ ማ ቀብለና ዝበሃል ማለት እዩ። ናይቶም ቅድሜና ዝነበሩ ሸርዒ፣ ንኣብነት ቁርኣን ይገልጸልና ኣብ ዘመን ሙሳ ዓለይሂ ሰላም እንታይ ሸርዒ ከም ዝነበሮም፣ ኣብ ናይ ዩሱፍ ዓለይሂ ሰላም ግዜ እንታይ ሸርዒ ይጥቀሙ ነይሮም፣ ኣብ ናይ ሹዐይብ፣ ዝተፈላለዩ ኣንብያታት፣ ኣብ ናይ ኢብራሂም ዓለይሂ ሰላም ይገልጸልና። ላኪን ሃልቲ ናቶም ሸሪዓ ሕጂ ንሕና ክንጥቀም ንኽእል? ኣበደን። ኢላ ኢዛ እስልምና በቲ ቁርኣን ወሱና እንድሕር ኣቐሚጥዎ ኮይኑ፣ ንሱ እቲ ሸርዒ ንሱ፣ እቲ ናይ ቅድሚ ሕጂ ዝነበረ ሸርዒ እንድሕር ሕጂ እውን እስልምና ኣጽኒሕዎ ተኾይኑ፣ ካነ ቢሃ፣ ይከኣል እዩ ማለት እዩ። ተዘየለ ግን ሸርዒ ማ ቀብለና ይበሃል ማለት እዩ። ናይ ቅድሜና ዝነበሩ ሸሪዓ እዩ። ንሕና ክንክተሎ፣ ንሕና ከም ታሪኽ ንፈልጦ፣ ቁርኣን ካብኡ ዕብራ ንወስድ፣ ካብኡ ብዙሕ ነገር ትምህርቲ ንወስድ፣ ቁርኣን ከኣ ይነግረና። ላኪን ንኣብነት፣ ንዝቐተለ ከመይ ሕጊ ነይርዎም፣ ክምርዐዉ ከለዉ ከመይ ሕጊ ነይርዎም፣ ግን በቲ ናሃታቶም እዚ ናይ ቁርኣንን ሱናን ዘይጋጠም እንድሕር ኮይኑ ኣይንጥቀመሉን ኢና ማለት እዩ። ግን ከም ዕብራን ከም ትምህርትን ግን ንጥቀመሉ ንኽእል ኢና ማለት እዩ። ኣማ ሕኩም ከሕኩም ላኪን ቁርኣንን ሱናን ዘቐመጠልና ኢና ንጥቀም ማለት እዩ። ሊዛሊክ፣ ሓደ ሰብ እቲ ዝነበረ ቅድሚ ሕጂ ዲን ተኸቲሉ ዝኸይድ ተኾይኑ ወብረሱል ሰለላሁ ዐለይሂ ወሰለም ዘይኣምን እንድሕር ኮይኑ ሙስሊም ኣይበሃልን እዩ። በቃ ኸላስ ካፍር ማለት እዩ። ንረቢ ዝበሎ ኸዓ ተኸቲሉ ኣይከይድን ዘሎ። ወንረሱል ሰለላሁ ዐለይሂ ወሰለም ከዓኒ ከምቲ ኣላህ ዝበለና ንዓይ ትኣምኑኒ እንተኾንኩም ንረሱል እመኑ፣ ንረሱል ተኸተሉ ስለ ዝበለና ኣይክተልን እየ ዝበለ ንረሱል ሰለላሁ ዐለይሂ ወሰለም ኣብዚ እዋን እዚ ካፍር ኮይኑ ይጽዋዕ ብእስልምና ማለት እዩ። ንምንታይ? እቲ መንሱኽ ዝኾነ፣ يعني قد انتهى ونسخ البقاء على المنسوخ። ስለዚ ኣብቲ መንሱኽ ዝኾነ ወይ ኤክስፓየር ዝኾነ ነገር ክንጸንሕ ኣይግበአናን ማለት እዩ። መዓልቱ ስለ ዝሓለፈ ንሱ፣ ሕጂ ንሕና ዝግበኣና እቲ ዘሎ ዲን መጠረሽታ መደምደሚ ዝወረደ ናይ ረሱል ሰለላሁ ዐለይሂ ወሰለም እዩ ዝግበኣና ማለት እዩ። إنما العمل بالناسخ هو الدين። እቲ ናስኽ መን እዩ? መንሱኽ ዝነበረ ዝሓለፈ ኣድያን ማለት እዩ። እቲ ካልኦት ኣንብያታት ሒዞሞ ዝመፁ፣ እቲ ናስኽ ከዓኒ ቁርኣን ማለት እዩ። እስልምና፣ ሸሪዓት ሙሓመድ፣ ሱነት ረሱል ሰለላሁ ዐለይሂ ወሰለም፣ ቁርኣን ማለት እዩ። ስለዚ ሓደ ሰብ ኣብቲ መንሱኽ ክጸንሕ ኣይግብኦን። ክርስትያን ሕጂ መንሱኽ እዩ፣ ይሁድና መንሱኽ እዩ። ስለዚ ኣብኡ ክጸንሑ ኣይግብኦምን። ዳይሬክት ናበይ ክኣትዉ ነይርዎም? ናብ እስልምና ንረሱል ሰለላሁ ዐለይሂ ወሰለም ተኸቲሎም ክኣትዉ ክቕጽሉ ይግብኦም ማለት እዩ። قوله والسنة هي الإسلام። ሕጂ እቲ ዝገልጸልና ዝጸንሐ ማለት እንታይ እዩ? اعلموا أن الإسلام هو السنة والسنة هي الإسلام ولا يقوم أحدهما إلا بالآخر። ስለዚ اعلموا እንታይ ምዃኑ ገሊጽና፣ أن الإسلام هو السنة፣ ናይ ኣንብያታት መንገዲ ኩሎም ምዃኖም፣ والسنة هي الإسلام ገሊጽና፣ والسنة عفوا هي الإسلام ከዓ ይገልጸልና ኣሎ። ሕጂ لا فرق بينهما፣ ፍልልይ የብሉን። إذ فسرنا السنة بالطريقة فلا فرق بينها وبين الإسلام። ሓደ እዩ ማለት እዩ። السنة هي الإسلام والإسلام هو السنة ክንብል ከለና መንገዲ ኢና ኢልና ስለ ዝኣመናሉ፣ ሱና ማለት መንገዲ እዩ፣ እስልምና መንገዲ ማለት ስለ ዝኾነ ሓደ እዩ ኣተራጉምኡ ማለት እዩ። قوله ولا يقوم أحدهما بالآخر ማለት ድማ لا يقوم الإسلام إلا بالسنة ولا تقوم السنة إلا بالإسلام። فالذي يدعي الإسلام ولا يعمل بالسنة أي طريقة الرسول صلى الله عليه وسلم ليس بمسلم، والذي يعلم السنة ولا يسلم لله ليس بمسلم وإن عرف السنة، فلا بد من الجمع بينهما። እዚኣ ኸዓ ኣገዳሲት ነገር እያ። ምኽንያቱ ኣብዚ እዋን እዚ ገሊኦም ሰባት ዝብሉ እንታይ ይብሉ ኣለዉ፣ መፂኦምና ኣለዉ ብዙሓት፣ ኣብ ኩሉ ዓለም ማለት እዮም። ንሕና ብቁርኣን ጥራይ ኢና ንኣምን እምበር ብሱና ኣይንኣምንን ይብሉ ማለት እዮም። እዚ ኸዓ ዘይከውን ነገር እዩ። እንድሕር ብእስልምና ዝኣምን ኮይኑ ናይ ግድን ግዴታ እዩ ብሱና ክኣምን ማለት እዩ። እንድሕር ብሱና ዝኣምን ኮይኑ ናይ ግድን ብእስልምና ይኣምን ማለት እዩ። ክልቲኡ ተተሓዘ ነገር ፈጺሙ ክላቐቕ ዘይክእል ማለት እዩ። ولذلك ولا يقوم أحدهما بالآخر፣ በበይኑ ክኸውን ኣይክእልን። لا يقوم الإسلام إلا بالسنة፣ እስልምና ብዘይ ሱና ኣይከውንን እዩ። ولا تقوم السنة إلا بالإسلام፣ ሱና ንበይና ኸዓ ብዘይ እስልምና ኣይትኸውንን። ገሊኦም ሰባት ድማ ኣለዉ ሱና ኢና ጥራይ ንኽተል ይብሉ፣ ቁርኣን ኣይንኽተልን ይብሉ። ያዕኒ እዚኦም ኩሎም ባጥል እዮም፣ ኣይከውንን እዩ ማለት እዩ። ስለዚ እንታይ ክኸውን ዘለዎ? ክልቲኡ ተተሓዘ እዩ። ንምንታይ? ቁርኣን ብዙሕ ኣያት ቀሪእናዮ፣ ሓደ ሓደ ግዜ ሙጅመል ዝበሃል ኣያት ኣሎ። ያዕኒ ብሓፈሽኡ ዝገልጸልና ኣያት ኣሎ። ንኣብነት ስገዱ ይብለና፣ ወይ ድማ ውዱእ ግበሩ ይብለና። ውዱእ ኣገባብራ ንባዕሉ ኢድኩምን ገጽኩምን ይብለና። እቲ ካልእ ካበይ ኢና ክንፈልጦ? ዝርዝሩ ካበይ ኢና ክንረክብ? ምሳሌ ዘካት ኣውፁ ናይ ከምዚ ናይ ከምዚ ይብለና ብሓፈሽኡ። ዝርዝር ካበይ ኢና ክንረክብ? ፍጹም ብዘይ ሱና ዝኸውን ነገር የለን። ሱና ኸዓ ቁርኣን ክወርድ እንከሎ ረሱል ሰለላሁ ዐለይሂ ወሰለም ህይወት ናሃቱ ህይወት ናይ ሰሓባ፣ እዚ ኩሉ ህይወት ዝነበረ ተግባር ናይቲ እስልምና ኣብ ተግባር ዝወዓለ ማለት እዩ። ولذلك سنة الرسول صلى الله عليه وسلم፣ ያዕኒ ልክዕ ንዓና እውን እንታይ ኢሉና? ከምቲ ዝረኣኹምኒ ኣሰጋግዳ ጌርኩም ስገዱ፣ صلوا كما رأيتموني أصلي፣ ኣብ ሓጅ ተኾነ ልክዕ ኣነ ዝገበርክዎ ግበሩ፣ ኩሉ ከምኡ ኢሉና ማለት እዩ። ምኽንያቱ ንሕና እቲ ተጥቢቅ ወይ ድማ እቲ ፕራክቲስ ክንፈልጦ ንኽእል በቲ ተግባር ናይ ረሱል ሰለላሁ ዐለይሂ ወሰለም እምበር ቁርኣን ብምሉኡ ዝርዝር ኣይነግረናን እዩ። ተፍሲር ናይ ቁርኣን ክንፈልጥ ተደሊና ናይ ግድን ናይ ረሱል ሰለላሁ ዐለይሂ ወሰለም ቃል ከድልየና እዩ። ስለዚ ክልቲኡ ተተሓዘ ነገር እዩ። እስልምናን ሱናን ልክዕ ከምቲ شهادة أن لا إله إلا الله وأن محمدا رسول الله ክንብል ከለና፣ ሃል ነበይኑ شهادة أن لا إله إلا الله ኢልና ሱቕ ክንብል ንኽእል? ኣይንኽእልን። ሙሓመድ ረሱሉላህ ናይ ግድን እዩ፣ ዘይተርፍ ነገር እዩ። ስለዚ ልክዕ እሱ ከኣ لا إله إلا الله ማለት ቁርኣን ማለት እዩ፣ ሙሓመድ ረሱሉላህ ከኣ ሱነት ረሱል ሰለላሁ ዐለይሂ ወሰለም ማለት እዩ፣ መንገዲ ናቱ ማለት እዩ። እሱ እዩ መራሒና፣ ንሱ እዩ ኣምሂሩና፣ እሱ እዩ እቲ መልእኽቲ ኣምፂኡልና። እቲ ዝበለፀ መንገዲ ከኣ ናቱ መንገዲ ስለ ዝኾነ፣ እቲ ተርጓማይ ናይቲ ቁርኣንን ናይቲ ዲን ሒዝዎ ዝመፀ ባዕሉ ተለኣኻይ ኮይኑ ረቢ ልኢኽዎ ንዕኡ ኣብ ተግባር ዘውዕሎ እሱ እዩ እቲ ቤስት ገይሩ ኣብ ተግባር ኣውዒልዎ። ስለዚስ ንረሱል ሰለላሁ ዐለይሂ ወሰለም ዘይተኸተልና ንመን ክንክተል ማለት እዩ? ማንም ክንረክብ ኣይንኽእል ኢና ካብኡ ዝበለጸ። ምኽንያቱ ልክዕ እቶም ካልኦት ኣንብያታት ኣለዉ ይገልጸልና እዩ ቁርኣን፣ ላኪን ናቶም ሸርዒ ተነሲኹ እዩ፣ ያኒ ለጊሱ እዩ፣ ያኒ ግዜኡ ወዲኡ እዩ፣ ሓሊፉ እዩ ማለት እዩ። ስለዚ ናይ ዝሓለፈ ግዜ እንታይ ሽሙ ኣነባብራ ክትነብር ኣይትኽእልን ኢኻ ማለት እዩ። እስልምና ግን لكل زمان ومكان ክመጽእ ከሎ እስልምና ረብል ዓለሚን እንታይ ኢሉ? ካብታ ዝወረደላ መዓልቲ ቁርኣን ጀሚሩ إلى يوم الدين። ቁርኣን ካልእ ዝመጽእ የለን፣ ነቢ ዝመጽእ የለን፣ መልእኽተኛ ዝመጽእ የለን። ስለዚ እዚ መንገዲ እዚ እዩ እቲ ዝበለጸ መንገዲ ስጋብ መጠረሽታ ስለ ዝበለና፣ እዚ መንገዲ እዚ ከኣ ቁርኣንን ሱናን ክልቲኡ ኣይፈላለን ማለት እዩ። ስለዚ ولا تقوم السنة إلا بالإسلام፣ ሱና እውን ብዘይ እስልምና ኣይከውን እዩ። فالذي يدعي الإسلام ولا يعمل بالسنة፣ ንኣብነት ሓደ ሰብ ኣስላማይ እየ ይብል፣ ግን ብሱና ዘይገብር እንድሕር ኮይኑ እንታይ ማለት እዩ? ሱና ኸዓ እቲ መንገዲ ናይ ረሱል ሰለላሁ ዐለይሂ ወሰለም ዘይክተል ተኾይኑ፣ أي طريقة الرسول صلى الله عليه وسلم ليس بمسلم። ያዕኒ ካልእ መንገዲ ይጥቀም ይኸውን ኣስላማይ ኢሉ። ክንደይ ዓይነት 100,000 መንገዲ ኣሎ ሕጂ። ሱብሓነላህ፣ نسأل الله العفو والعافية، نسأل الله السلامة። እስላም ኢና እንዳበለ እስላማይ መሲልዎ፣ ላኪን ኩሉ ባጥል ዝኾነ መንገዲ፣ መንገዲ ሸይጣን ዝኾነ መንገዲ ተኸቲሉ ይኸይድ። ክምለስ ዘለዎ ናብ ምንታይ? ናብቲ ሱነት ረሱል ሰለላሁ ዐለይሂ ወሰለም፣ እቲ ናይ መንገዲ ናይ ረሱል ሰለላሁ ዐለይሂ ወሰለም። ولذلك والذي يعلم السنة፣ ሓደ ሰብ ሱና እንዳፈለጠ ከዓኒ፣ መንገዲ ናይ ረሱል ሰለላሁ ዐለይሂ ወሰለም እንዳፈለጠ ከኣ፣ ولا يسلم لله፣ ያዕኒ ንረቢ ዘየስልም ማለት እዩ፣ ዘይኽተል ማለት እዩ፣ ዘይኣምን ማለት እዩ፣ ليس بمسلم፣ እሱ እውን ኣስላማይ ኣይኮነን። وإن عرف السنة፣ ያዕኒ እቲ መንገዲ እንዳፈለጠ ወላ ይፍለጥ፣ ሱና እንዳፈለጠ እንዳሃለዉ፣ فلا بد من الجمع بينهما ኢሉ ማለት እዩ። ስለዚ ናይ ግድን እዚ መንገዲ ትኽክል መንገዲ ስለ ዝኾነ፣ እዚ ሱና እዚ፣ እዚአን ክልቲአን ናይ ግድን ብሓደ ተታሒዘን ክኸዳ ኣለወን ማለት እዩ። ሕጂ ምሳሌ ኢሉ ማለት እዩ። ንኣብነት ኢሉ፣ فمن السنة ኢሉ፣ ንኣብነት ካብቲ ሱና ዝበሃል ሓደ لزوم الجماعة، فمن رغب غير الجماعة وفارقها فقد خلع ربقة الإسلام من عنقه وكان ضالا مضلا። እዚ ኢሉ ማለት እዩ። الشرح ነዚ ኸዓ ዝገልጽ ማለት እዩ። قوله فمن السنة لزوم الجماعة፣ ሓደ ካብቲ ሱና لزوم الجماعة ማለት እዩ። ما دام الأمر كذلك وأن الإسلام هو السنة والسنة هي الإسلام فالسنة أنواع። ስለዚ ሱና ክንብል ከለና፣ ንኣብነት እንድሕር እስልምና ሱና እዩ፣ ሱና ኸዓ እስልምና እንተኢልና ሲ፣ እቲ ሱና ኸዓ ዓይነታት ኣለዎ። فمن السنة፣ ሓደ ካብቲ ሱና መሰለን ኢሉ لزوم الجماعة، أي لزوم جماعة المسلمين، والمراد بالجماعة هنا جماعة المسلمين الذي على الحق። ሕጂ ንሕና ካብቶም ሓደ ካብቲ ሱና ክንክተሎ ዝግብኣና ኣብቲ ናይ ጀማዓ፣ ኣብቲ ናይ ህዝቢ፣ ተኣከበ ህዝቢ ጀማዓ ዝበሃል ወይ ግሩፕ ዝበሃል ወይ ተኸቲሎም ዝኸዱ ብዙሓት ሰባት ማለት እዮም። ጀማዓ ክበሃሉ እንከለዉ ወይ ግሩፕ ክበሃሉ እንከለዉ፣ እዚኣቶም ናቶም ካብኣቶም ካብቶም እስላም ኣሕዋትና ክንወጽእ የብልናን ማለት እዩ። فمن السنة لزوم الجماعة። ጀማዓ ከ መን እዮም እዚኦም ጀማዓ እዚኦም? هل أي واحد ጀማዓ ተኣኪቦም ጀማዓ፣ ጀማዓ እከለ፣ ጀማዓት እከለ፣ ጀማዓት እከለ ዝበሃሉ መሊኦም ኣለዉ ሕጂ። هل ናብ ኩሎም ምእታውና ትኽክለኛ ሱና ተኸቲልና ንኸይድ ኣለና ይግብረና? ላ። እዞም ጀማዓ እዚኦም ላዝም ሸርጢ ዝመልኡ ክኸውን ኣለዎም። እንታይ እዮም እሶም እዞም ጀማዓ? جماعة المسلمين الذين على الحق። እዞም ጀማዓ እዚኦም ልክዕ ከምቲ እስልምና ዝበሎም ተኸቲሎም ዝኸዱ ክኾኑ ኣለዎም። أما الجماعات التي ليست على الحق فهذه لا تسمى الجماعة الحقيقية። كل جماعة اجتمعت على ضلالة أو على منهج مخالف للإسلام أو على طريقة مخالفة للإسلام فلا تسمى الجماعة الحقيقية المطلوبة الممدوحة። ስለዚ ንሕና ዘድልየና ኣበይናይ ጀማዓ ከም ዘለና ክንፈልጥ ተደሊና፣ እቲ ሓቀኛ ጀማዓ ምዃኑ ደኣ ክንፈልጥ ኣለና እምበር፣ أي واحد ጀማዓ ተኣኪቦም على ضلال ወይ ቢድዓ ተኸቲሎም ዝኸዱ ወይ ያዕኒ ሽርክ ዘለዎ ድዮም ተኸቲሎም ዝኸዱ፣ ወላ ብዙሕ ነገራት ጀማዓ ክበሃሉ ከለዉ መዓት ጀማዓታት ኣለዉ ሕጂ። ላኪን መብዛሕቶም ካብቲ እስልምና ዝወፁ ክኾኑ ይኽእሉ እዮም። ስለዚ ኣየናይ ጀማዓ ኢና ተኸቲልና ንኸይድ ከም ዘለና፣ እቲ ተነኣደ ጀማዓ፣ እቲ ረቢ ዝፈተዎ፣ እቲ ረሱል ሰለላሁ ዐለይሂ ወሰለም ዝፈተዎ ክገልጸልና እዩ ማለት እዩ። መን ምዃኖም፣ ንዕኦም እንድሕር ተኸቲልና ኢና ትኽክለኛ ሓቀኛ ጀማዓ ዝበሃል ማለት እዩ። فالجماعة المرادة هنا፣ ኣብዚ ጀማዓ ኣባህልኡ በዓል መን እዮም? هم أهل الحق، وليس من لزم ذلك أن يكونوا كثيرين، وليس من لازم ذلك أن يكونوا كثيرين، بل لو كان واحدا على الحق فإنه يسمى جماعة، فالجماعة هي من كان على الحق قل أهله أو كثر، فتلزم من كان على الحق ولا تخالف الجماعة التي على الحق، بل تكون معهم على الحق، فمن فارق الجماعة فسيأتي بيانه. ولزوم الجماعة يعني عدم الخروج عنها والاختلاف عليها. ስለዚ መን እዮም እዞም ጀማዓ እዚኦም እንድሕር ኢልና፣ المراد بالجماعة እቶም ሓቀኛ ጀማዓ ንብሎም ዘለና እዚኣቶም ናይ ግድን ኣይኮኑን ብዙሓት ክኾኑ፣ ሙምኪን ሓደ ሰብ ክኸውን ይኽእል እዩ እንድሕር ሓቂ ዘለዎ ኮይኑ። ስለዚ ሓቂ ዘለዎም ሰባት ይውሓዱ፣ ይብዝሑ፣ ውሑዳት ሰባት ክኾኑ ይኽእሉ። ኣልሙሂም እቲ ሓቂ መንገዲ ሒዞም ዝኸዱ ሰባት እንድሕር ኮይኖም ንዕኦም ክንክተል ኣለና፣ ምስኦም ክንከውን ኣለና። ولا تخالف الجماعة፣ ካብቲ ጀማዓ ንሱ ኺላፍ ጌርና ወይ ተፈንጭልና ወይ ድማ ወፂና ንበይንና ክንከውን የብልናን። ምኽንያቱ ምስቲ ጀማዓ ምዃን ኣገዳሲ እዩ ማለት እዩ። ንምንታይ ከም ምዃኑ ከዓ فسيأتي بيانه ኢሉ። ولزوم الجماعة ድማ እንታይ ማለት እዩ? يعني عدم الخروج عنها። ምስታ ጀማዓ ክትከውን ኣለካ ኣባህላ ድማ እንታይ ማለት እዩ? ካብቲ ጀማዓ ክትንጸል ክትወፅእ የብልካን። والاختلاف عليها፣ ካብኣ እውን ተፈለየ ርእይቶ ወይ ተፈሊኻ ክትወፅእ የብልካን ማለት እዩ። قوله فمن رغب غير الجماعة وفارقها فقد خلع ربقة الإسلام من عنقه، هذا نص حديث። እዚ ኸዓ ዘረባ ዝብሎ ዘሎ ድማ ካብ ሓዲስ ዝመፀ ማለት እዩ። من فارق الجماعة قيد شبر فقد خلع ربقة الإسلام عن عنقه። እዚ ሓዲስ ኣሎ ማለት እዩ። فهذا وعيد شديد، فإن كانت المفارقة في العقيدة بحيث يعبد غير الله فهذا كفر، وإن كانت المفارقة دون ذلك فهي ضلال، فمفارقة الجماعة لا خير فيها. وفي الحديث وعليكم بالجماعة فإن يد الله على الجماعة. ስለዚ እዚ ኸዓ ካብቲ ጀማዓ ኣይትውፁ ዝብል ከዓኒ እስልምና ወይ ረሱል ዐለይሂ ሰለም ከም ሓዲስ ዝገለጾ ተፈልዩ ንበይኑ ዝወፅእ ሰብ ዓብዪ ቅፅዓት ከም ዘለዎ ይገልጸልና ማለት እዩ። ረሱል ዐለይሂ ሰለም እንታይ ኢሉ? من فارق الجماعة قيد شبر፣ ክንዲ ሽብር ትኣክል፣ ክንዲ ስድር ንእሽተይ ትኣክል ወይ ድማ ካብኡ ተፈለየ፣ فقد خلع ربقة الإسلام عن عنقه፣ ካብ እስልምና ከም ዝወፀ ማለት እዩ፣ ወይ እስልምና ከም ዝረሓቐ ማለት እዩ። فهذا وعيد፣ እዚ ኸዓ መጠንቀቂ ወመፈራርሒ ማለት እዩ። ምናልባት እቲ ኣወፃፅኣ فإن كانت المفارقة في العقيدة፣ ካብ ዓቂዳ ካብቲ ጀማዓ ተፈሊኻ ትወፅእ እንድሕር ኮንካ፣ بحيث يعبد غير الله፣ ካብ ረቢ ገዲፉ ናብ ካልእ ዝግዛእ እንድሕር ኮይኑ፣ ንኣብነት ከምዞም ጀማዓታት ቀብሪ ዝኣምኑ፣ ወሊ ዝኣምኑ፣ ሓደ ሰብ ብጣዕሚ ኣምልኮት ዝብዎ፣ እግሩ ስዒሞም፣ እሱ ዝበሎ ጥራይ ገይሮም፣ ረቢ ዝበሎ ገዲፎም ኣለዉ። ብዙሓት ጀማዓት ዝወፁ ነቲ ውልቀ ሰብ ከም ረቢ ገይሮም ዘቕምጥዎ ማለት እዮም። وهذا لا يجوز፣ እዚ ኸዓ ኩፍሪ ማለት እዩ። وإن كانت المفارقة دون ذلك፣ ገሊኦም ከዓ ብድዓ ዝገብሩ ሰባት ኣለዉ። በቲ እስልምና ዝበሎ ገዲፎም ከዓ እስልምና ዘይበሎ ዝኸዱ ሰባት ኣለዉ። فالمفارقة الجماعة لا خير فيها። ስለዚ ካብቲ ናይ ብሓቀኛ ጀማዓ ምውፃእና ኸይሪ ከም ዘይብሉ ገልጸልና። لا خير فيها። وفي حديث عن الرسول صلى الله عليه وسلم እንታይ ኢሉ? عليكم بالجماعة፣ ካብ ጀማዓ ኣይትፈለዩ። فإن يد الله على الجماعة፣ ረብል ዓለሚን ሲ ምስ ጀማዓ እዩ፣ ያኒ ካብኡ ኣይትፈለዩ ኢሉና ማለት እዩ። ولما أخبر النبي صلى الله عليه وسلم حذيفة بن اليمان بما يحصل من الفتن والتفرق، قال له حذيفة: ما تأمرني إن أدركني ذلك؟ قال: أن تلزم جماعة المسلمين وإمامهم. እዚ ኸዓ ረሱል ሰለላሁ ዐለይሂ ወሰለም ሑዘይፋ ብን ልየማን ምስ ነገሮ بما يحصل من الفتن والتفرق، قال له፣ እንታይ ኢልዎ? እንድሕር መሻክል ወይ ፊትና ወይ ኣፈላላይ ዝመፀሉ ግዜ ሲ ኢልዎ ሑዘይፋ፣ እንታይ ትእዝዘኒ እሞ ኣነ ክገብር ከምኡ ኣብቲ እዋንቲ ኢልዎ ንረሱል ሰለላሁ ዐለይሂ ወሰለም ሓቲትዎ ኢልዎ፣ ምስ ጀማዓ ናትካ፣ ምስቶም ትኽክለኛ ጀማዓ ውናቶም ሓላፊ፣ ምስቲ ኢማሞም፣ ምስኦም ተኸተል ኢኻ ኢሉ ማለት እዩ። فالجماعة لا تكون إلا بأمرين። ጀማዓ ክበሃል ከለዉ ብክልተ ነገር፣ ኣይ ዋሕድ ዝወፀ ኣሚር እዩ ኢማም እዩ፣ ከምዚ እዩ ክንብል ኣይንኽእልን ኢና። ምኽንያቱ መንሃጅ ናሃቱ ከይፈለጥና ስቕ ኢልና ተኸቲልና እዚ ኣሚርና እዩ፣ እዚ እንታይ ሽሙ ክንብል የብልናን። ቀዳማይ ነገር ኣብዚ እዋን እዚ ብዙሓት ሰባት ዘታልሉ ሰባት ኣለዉ። ትኽክለኛ ሱና ከይተኸተሉ ንኽንደይ ሰብ ዘጥፍእዎ ኣለዉ ማለት እዮም። ቀዳማይ ነገር ኢሉ الأمر الأول أن يكون منهجها الكتاب والسنة። ቀዳማይ ነገር እዚ ጀማዓ እዚ ወይ እዚ ዳዕዋ ዝገብር ሰብ እዚ ወይ እዚ ኣሚር እዩ ዝበሃል ዘሎ ወይ ገለ ዝበሃል ዘሎ እቲ ናሃቱ መንሃጅ፣ መንሃጅ ማለት መንገዲ፣ ኪታቡ፣ እምነቱ፣ ኣተሓሳስብኡ፣ ዝዕልሞ ዕልሚ ኪታብ ወሱና ተኸቲሉ ዘይኸይድ እንድሕር ኮይኑ ዋጋ የብሉን ማለት እዩ። ليس منهجا مذهب فلان ولا قول فلان بل الكتاب والسنة። እከለ በለ እከለ በለ ኣይኮናን ንሕና ክንክተል ዘለና። ብዙሓት ኣብዚ እዋን እዚ ንሕና ብውልቀ ሰባት፣ ወላ ዳዕዋ ይግበሩ፣ ሽሕ ዳዕዋ ይግበሩ ደኣ እምበረይ፣ ንሕና ኣብ ውልቀ ሰባት እምነትና ክኸውን የብሉን ፍጹም። ምኽንያቱ ኣይንፈልጥን። ውልቀ ሰብ እዚ እንታይ ኣሎ ሕጂ ጽባሕ እንታይ ይኸውን ኣይንፈልጥን። العلم عند الله። ያዕኒ ረቢ ካቲማና የጸብቆ። ኩሉ ሰብ ቀንዲ ክሕዞ ዝግብኦ እንታይ እዩ? ኪታብን ቁርኣንን ሱናን። ረሱል ሰለላሁ ዐለይሂ ወሰለም እንታይ ኢሉና? ቁርኣን እንታይ ኢሉና? ሰሓባ ከመይ ነይሮም? ታቢዒን ከመይ ነይሮም? ሰለፍ ሳልሕ ከመይ ነይሩ? ንዑ ዳ ኢና ክንክተል ዘለና እምበር፣ እንታይ ሽሙ ዘብለጭልጭ ኣስማት እንዳወፁ ኣብዚ እዋን እዚ ኣብ ኩሉ ሜድያታት ምናልባት እዞም ሰባት እዚኦም መንሃጅ ናሃቶም ትኽክል ዘይመንሃጅ ክኸውን ይኽእል እዩ። ወሓቂቀተን ኣብዚ እዋን እዚ እንኳን ዶ ንዘይፈልጥ ንዝፈልጥ ከማን ዘደናግር ግዜ ማለት እዩ። ክንደይ ሰባት ማሻ ኣላህ ክትብሎም ዝጸናሕኻ መጠረሽትኡ ግን ነስኣል ላህ ሑስነል ኻቲማ፣ መንሃጆም ትኽክል ከይኮነ ተረኺቡ ማለት እዩ። መንሃጆም ትኽክል ዘይኮነ ተረኺቡ። ላኪን ኣልሓምዱሊላህ ብፈድልላህ ስብሓነሁ ወተዓላ ዓበይቲ ዑለማእ ድማ ብዛዕባቶም ትኽክል ዘይኮኑ መንሃጅ ዘይብሎም ከዓ ገሊጾሞ እዮም። በዓል መን ጀማዓ እዮም ትኽክል ከም ዘይኮኑ፣ ካብቲ ኣህለል ቢድዓ ምዃኖም ወይ ድማ ትኽክለኛ ኣተሓሳስባ ዘይብሎም ምዃኑ ገሊጾሞ ማለት እዮም። ወሊዛሊክ ንሕና ኩሉ ግዜ ክንርኢ እንከለና መንሃጅ ናይዚ ሰብ እዚ እንታይ ዓይነት መንሃጅ እዩ? ናይዚ ዓለም ኢልና ነቕምጦ ወይ መምህር ኢልና ነቕምጦ ወይ ጀማዓ ኢልና ነቕምጦም ሰባት እንታይ ዓይነት ተኸቲሎም እዮም ዝኸዱ? ብዙሓት ጀማዓታት ኣለዉ፣ በቲ ሱነት ረሱል ሰለላሁ ዐለይሂ ወሰለም ተኸቲሎም ዘይኸዱ ብዙሓት ኣለዉ። ዓበይቲ ዑለማእ ኸዓ በዓል መን በዓል መን ምዃኖም መሊሶም ኣቐሚጦሞ እዮም። ንሕና ጡላብ ልዕልም ፍጹም ክንፈርድ ኣይንኽእልን፣ ግን በቲ ናታቶም ዝበልዎ እሳቶም ተኸቲልና ግን በዓል መን በዓል መን ምዃኖም ክንፈልጥ ንኽእል ኢና ማለት እዩ። እዚ እቲ ቀዳማይ ማለት እዩ። ስለዚ እቲ መንሃጅ፣ መንሃጅ ማለት ተኸቲልካዮ ትኸይድ ሸርዒ ማለት እዩ። እቲ ኪታብ እቲ ሱና ክኸውን ኣለዎ። ካልኣይ ድማ الأمر الثاني أن يكون لها إمام مسلم يقودها وترجع إليه، لا يمكن أن تجتمع جماعة بدون إمام، لا بد من إمام يكون مرجعا لها، ولهذا قال لحذيفة تلزم جماعة المسلمين وإمامهم، قال فإن لم يكن لهم جماعة ولا إمام، قال تعتزل تلك الفرق، أمره أن يعتزل تلك الفرق، فلا يكون إلا مع جماعة المسلمين ولا يكون مع جماعة غير جماعة المسلمين، بل يبقى وحده على الحق إلى أن يأتيه الموت وهو على ذلك። ስለዚ እዞም ጀማዓ እዚኦም ከዓ እንድሕር ሓቀኛ ጀማዓታት ኮይኖም ናይ ግድን ሓደ ኢማም መራሒ ክህልዎም እዩ ማለት እዩ። ስለዚ መራሒ እንድሕር ኣልዎም ከምቲ ሓዲስ ዝበለና ተልዘም ጀማዓ፣ ነዞም ጀማዓ እዚኦም ነቲ ኢማሞም ተኸተል ይብል ማለት እዩ። እንድሕር ኢማም ዘየለ ኮይኑ ግን፣ فإن لم يكن لهم جماعة ولا إمام، جماعة ولا إمام እንድሕር ዘየለ እንድሕር ኮይኑ ግን፣ ነቲ ጉሩብቲ ወይ ነቲ ፍርቃቲ ወይ ነቲ ጀማዓቲ ትርሕቆ ማለት እዩ። እንታይ ትኸውን? በይንኻ ትኸውን ማለት እዩ። مع جماعة غير جماعة المسلمين بل يبقى وحده على الحق። ሓደ ሰብ ኣልሓምዱሊላህ፣ እዚ ኸዓ من فضل الله سبحانه وتعالى፣ ሓቂ እንድሕር ፈሊጡ፣ ወላ እኳ ተዘይረኸበ ጀማዓ፣ ወላ እኳ ተዘይረኸበ ኢማም፣ ቁርኣን መንገዲ ኮይኑ፣ ረሱል ሰለላሁ ዐለይሂ ወሰለም ኢማሙ ኮይኑ፣ ሰሓባ ተኸቲሉ ክኸይድ ይኽእል ማለት እዩ፣ ስጋብ ዝመውት። فهذا فيه أنه لا يكون الإنسان مع الجماعة المخالفة لمنهج الحق، ولا يكونون جماعة إلا بشرطين። ስለዚ ጀማዓ ዘብሎም ክልተ ነገር ተሒዞም እዮም። ሓደ በቲ ኪታብን በቲ ሱናን እንድሕር ዝኽተሉ ኮይኖም፣ ካልኣይ ድማ ኢማም ተልይዎም ማለት እዮም። ስለዚ እንድሕር ኣለዉ ጀማዓ ንበል፣ ኢማም ኣለዎም፣ ላኪን መንሃጆም ትኽክል ተዘይኮነ ግን፣ ሃል ምስኦም ክንከይድ ኣለና? ላ፣ ክንከይድ የብልናን። ስለዚ እቲ ጀማዓ ናሃቶም ክልተ ሸርጥ ተመሊኡ፣ أن يكون منهجهم الكتاب والسنة ومنهج السلف الصالح، وأن يكون لهم إمام مسلم يقودهم ويرجعون إليه። ስለዚ ሓደ እዚ ሸርጥ ማለት እዩ፣ ኪታብን ሱናን ናይ ሰለፍ ሳልሕ መንሃጅ ክኽተሉ ኣለዎም። ደሓር ከኣ ኢማም ኣስላማይ ዝኾነ ኢማም ክህልዎም ኣለዎም፣ ናብኡ ዝምለሱ። እዚ ኢማም እዚ እንታይ ይሕሸና ኢሉ ዘማኽርዎ፣ ዝመርሖም ማለት እዩ፣ መራሒ ክህልዎም ኣሎ። فلا دين إلا بجماعة ولا جماعة إلا بإمام። ስለዚ እቲ ዲን ጀማዓ ዘግብሮ እንድሕር ኢማም ኣሎ ኮይኑ፣ فلا دين إلا بجماعة፣ ዲን ብዘይ ጀማዓ ኣይከውንን፣ ጀማዓ ድማ ብዘይ ኢማም ኣይከውን። ولا إمام إلا بسمع وطاعة፣ ኢማም ዝበሃል ከኣኒ سمع وطاعة ዝግብኦ። هذا منهج المسلمين وهذا هو السنة التي يشرحها رحمه الله። እዚ እዩ እቲ ሱና፣ እቲ መንሃጅ ዝገልጾ ዘሎ ማለት እዩ رحمه الله። وفي هذا نهي عن الشذوذ في الآراء والمخالفات، وأن الإنسان يلزم الجماعة ما دام أنهم ليسوا على ضلال። ስለዚ እዚ መርሐና እዚ ማለት እዩ፣ ክንወፅእ፣ እንታይ እዩ ዝበሃል፣ ተፈንጪልና ክንወፅእ፣ ናይ ባዕልና ርእይቶ ጥራይ ክንሕዝ ኣይግበአናን ማለት እዩ። النهي عن الشذوذ፣ ሽዙዝ ማለት እንታይ ማለት እዩ? ንበይንኻ ካብቲ ዝበዝሕ ህዝቢ ዘሎ ንበይንኻ ተፈንጭልካ ምውፃእ ሽዙዝ ይበሃል። في الآراء والمخالفات፣ ኣብ ርእይቶኻ፣ ኣብ ኣተሓሳስባኻ፣ ወይ ድማ እቲ ሙኻለፋ ኣይገብርን ምግባር ማለት ምሳሌ፣ وأن الإنسان ካብቲ ጀማዓ ክወፅእ የብሉን፣ جماعة المسلمين وإمامهم እንድሕር ኣሎ ኮይኑ ክወፅእ የብሉን ማለት እዩ። ما دام أنهم ليسوا على ضلال። ንኣብነት ሓደ ዓዲ ወይ ሓደ ህዝቢ እንድሕር ኢማሞም ኣስላማይ ኮይኑ፣ ዝመርሖም ኮይኑ፣ ኣይትስገዱ ኢሉ እንድሕር ዘይከልከሎም ኮይኑ፣ እንድሕር ደላል ዘየለዉ ኮይኖም ናይ ግድን ጣዓ፣ سمع وطاعة የድልዮ ማለት እዩ። ጠብዓን እዚ ኸዓ ዑለማእ ሕጊ ገይሮምሉ እዮም። መዓስ እዩ ሓደ ሰብ ክወፅእ ዝግብኦ፣ መዓስ እዩ ክወፅእ ዘይግብኦ ንኢማሙ ዝገልፅ ብዙሕ ካልእ ነጥብታት ኣሎ ማለት እዩ። قوله خلع ربقة الإسلام عن عنقه፣ ምኽንያቱ እንታይ ኢሉ ማለት እዩ? ካብ ጀማዓ ዝወፀ وفارقها فقد، فمن السنة لزوم الجماعة، فمن رغب غير الجماعة وفارقها فقد خلع ربقة الإسلام من عنقه وكان ضالا مضلا። እዚ ኸዓ እንታይ ይገልጾ ማለት እዩ? መጠረሽታ፣ خلع ربقة الإسلام من عنقه። كان من عادة العرب أنهم يضعون للأغنام رباطا في رقابها حتى لا تتفرق وتضيع ويأكلها الذئب، وهذه الأربطة تكون متصلة بحبل واحد يجمعهم من أجل المحافظة عليها، فشبه النبي صلى الله عليه وسلم لزوم الجماعة بهذا الأمر، فإن الجماعة هي الرباط الواقي من المهالك، كالرباط الذي يكون في رقاب الأغنام ويحفظها من الذئب ومن الضياع. قوله وكان ضالا مضلا، ضالا في نفسه عن الطريقة، مضلا لغيره، ضالا في نفسه ومضلا لمن اقتدى به واتبعه። ስለዚ እዚ ኣምፂዎ ማለት እዩ። ረሱል ሰለላሁ ዐለይሂ ወሰለም ምሳሌ ሂቡና፣ خلع ربقة الإسلام عن عنقه ማለት እንታይ ማለት እዩ? ቀደም ዓረብ እንታይ ይገብሩ ነይሮም ማለት እዮም? ኣብቲ ግዜ ናሃቶም፣ ንኣግናም፣ ገነም ማለት ሲ ንኣባጊዕ ወይ ነጣል፣ ዝብኢ ከይበልዐን ገመድ ገይሮም ይኣስርወን ነይሮም። ኣብ ክሳደን ይኣስሩ። ንኣብነት ሓንቲ ጤል ክሳዳ ገመድ ይኣስሩላ እሞ ምስታ ሓንቲ ጤል ከዓ በርዱ ክሳዳ ይኣስሩላ። ድሓር ሓንቲ ገመድ ንኩለን ተኣስረን ይገብሩ ነይሩ ማለት እዮም። ስለዚ ኩለን ከይሃድማ እሞ ዝብኢ ንሓንቲ ወሲዱ ከይበልዓ ማለት እዩ። ስለዚ እዚ ከዓ ንኢ ረሱል ሰለላሁ ዐለይሂ ወሰለም ብከምዚ መልክዕ እዩ እቲ ጀማዓ ማለት ካብቲ ጀማዓ ክወፅእ የብሉን። ምክንያቱ ካብቲ ጀማዓ ተወፂኡ ናብ ካልእ መንገዲ ሕማቕ ክኣቱ ስለ ዝኽእል ማለት እዩ። እዚ ምሳሌ ገይሩ ኣምፂዎ ማለት እዩ። እቲ ሪባጥ ናይቲ ገመድ ዝኣሰርዎ ነተን ኣባጊዕ ወይ ነተን ኣጣል ከዓ ንኽሓፍዘን ወይ ንኽእክበን መታን ዝብኢ መፂኡ ከይበልዐን፣ ወይ ድማ ከይጠፍኣ በይነን መንገዲ ከይኸዳ እሞ ሓንቲ በቲ ንበይና ትኸይድ፣ ሓንቲ በይና እንድሕር ትኸይድ ኮይና ጠብዓን ጸላኢ ክረኽበን እዩ ክበልዐን ማለት እዩ። ስለዚ እቲ ጀማዓ ሓደ ክእሰር እንድሕር ኮይኑ ናይ ግድን ሓደ መንሃጅ ሓደ ሓላፊ ክህልዎ ኣለዎ ማለት እዩ። ከምኡ እንተዘይኮይኑ ግን ድሕር ወፂኡ ማለት እዩ፣ ከምቲ ዝበሎ ማለት እዩ፣ فقد خلع እንድሕር፣ فمن رغب ማለት غير الجماعة፣ ካብቲ ጀማዓ እንድሕር ወፂኡ وفارقها فقد خلع ربقة الإسلام من عنقه وكان ضالا مضلا። እቲ ضالا مضلا እንታይ ማለት እዩ? ንባዕሉ ይጠፍእ ሓደ፣ ካብ መንገዲ፣ ካብቲ መንሃጅ ረሱል ሰለላሁ ዐለይሂ ወሰለም ይወፅእ፣ ካብቲ መንሃጅ ኣልኢስላም ጀሃነም መእተዊ መንገዲ ይኸይድ ማለት እዩ። مضلا لغيره፣ ንኻልእ ሰብ ከዓ ብዙሕ ከጥፍእ ይኽእል ማለት እዩ። እሱ ኣብ ዘይከውን መንገዲ እንድሕር ኮይኑ፣ ነቲ ዘይከውን መንገዲ ከዓ ዳዕዋ ተገይሩሉ፣ ንርእሱ ጠፊኡ ንኻልእ ሰብ ብዙሕ ከጥፍእ እዩ። ضالا في نفسه፣ ነብሱ ጠፊኡ ንኻልእ ከዓ مضلا لمن اقتدى به። ሕጂ ክንደይ ኣለዉ ጀማዓታት፣ ያኒ ዳላ ጠፊኣ፣ ኣልእስማዒልያ፣ ኣልበሃእያ፣ ኣልቃድያንያ፣ ኣልገለ ዝበሃሉ መሊኦም መሊኦም ኣለዉ። እዚኣቶም ጥፍኣት እዮም። እቶም መራሕቶም ንርእሶም ጠፊኦም ንሰብ ኣጥፊኦም ማለት እዮም። ክንደይ ህዝቢ ሃሊቁ ኣሎ፣ ክንደይ ህዝቢ ኣስላማይ እንዳመሰሎ ምስኪናይ ጠፊኡ ኣሎ። ኣይሕዝነካን? ብጣዕሚ እዩ ዝሕዝነካ። ምክንያቱ እሱ ዝመስሎ እስልምና ተኸቲሉ፣ ትኽክል እስልምና ተኸቲሉ ዝኸዶ እዩ ዝመስሎ። ላኪን ኣይኮነን። مع الأسف ክንደይ ሱፍያ ኣብ ኩሉ ዓለም ሃገራት ማለት እዩ፣ ሓደ ሃገር ከይበልና ኣብ ሙሉእ ዓድታት፣ ዓዲ እስላም ይኹን ወላ ዓዲ እስላም ዘይኮነ፣ ሱፍያ ንኣብነት ካብ እስልምና ዘውፅእዎ ብዙሓት ንኣውልያ እንዳተኸተሉ መቃብር ዝኣምኑ ክንደይ ነገራት፣ ሱብሓነላህ። እዚኣቶም ضلوا وأضلوا፣ ንባዕሎም ጠፊኦም ንክንደይ ህዝቢ ይህልቕዎ ኣለዉ ማለት እዮም። የውም ልቅያማ ጀና ከም ዘይኣቱ ይገብርዎ ኣለዉ። ምክንያቱ እንድሕር ኣስላማይ ኢልካ፣ እንድሕር ንሓደ ወሊ ትኽተል ኮንካ፣ ንሓደ ወሊ ትሰግደሉ እንድሕር ኮንካ፣ ኣብ ቀብሪ ከድካ በጃኻ ሓግዘኒ እንድሕር ትብል ኮንካ፣ ኸላስ ሙሽሪክ ኮንካ ኣለኻ። ስለዚ ሙሽሪክ እንድሕር ኮይኑ ከዓኒ መድሓኒ የብሉን። ረብል ዓለሚን ኩሉ ነገር ክቕፍረልኩም ይኽእል እየ፣ إلا الشرك إلا الكفر ኢሉና እዩ። ስለዚ እዚኦም ጠፊኦም ብዙሕ ሰብ ስለ ዘጥፍኡ ረቢ ይሰልመና፣ ካብኣቶም ረቢ የድሕነና ማለት እዩ። ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ኒሳእ ኣያ 115? ومن يشاقق الرسول من بعد ما تبين له الهدى ويتبع غير سبيل المؤمنين نوله ما تولى ونصله جهنم وساءت مصيرا። ስለዚ ኣላህ ስብሓነ ወተዓላ ኢሉ እዩ፣ እዚ ካብቲ ሱና ናይ ረሱል ዐለይሂ ሰለም ዝወፀ፣ ካብቲ መንገዲ ሓቂ ዝወፀ፣ ካብቶም መንገዲ ኣልሙእሚኒን ዝገደፎ ማለት እዩ። እንታይ ከም ዝፅበዮ ዘሎ ኣላህ ስብሓነ ወተዓላ፣ نوله ما تولى ونصله جهنم፣ ጀሃነም ከም ዝኣቱ፣ وساءت مصيرا፣ ዝኸፍአ መጠረሽትኡ እዩ ክኸውን ማለት እዩ። ومن يشاقق الرسول من بعد ما تبين له الهدى፣ ንረሱል ሰለላሁ ዐለይሂ ወሰለም ኣንጻር ዝኸውን ወይ ኣንጻር ናይ ረሱል ሰለላሁ ዐለይሂ ወሰለም ዝበሎ ዝኸይድ ወይ ኣንጻር መንገዲ ናይ ረሱል ሰለላሁ ዐለይሂ ወሰለም ዝኽተል ምስ ፈለጠ፣ ፈሊጡ እንዳሃለወ፣ ትኽክለኛ መንገዲ እንዳፈለጠ፣ ويتبع غير سبيل المؤمنين፣ ናይቶም ትኽክለኛ ሙእሚኒን፣ ናይቶም ሰለፍ ሳልሕ፣ ናይቶም ሳሊሒን መንገዲ ገዲፉ ካልእ መንገዲ እንድሕር ሒዙ ዝኸይድ ኮይኑ፣ ኣላህ ስብሓነ ወተዓላ ብጣዕሚ ብጣዕሚ ዓቢ ዓዛብ፣ ዘፍርሕ ዓዛብ ይእትዎ ማለት እዩ። نوله ما تولى ونصله جهنم፣ ካብ ጀሃነም ዝኸፍእ የለን። ረቢ ይሕፈዘና፣ ረቢ የድሕነና ማለት እዩ። وساءت مصيرا። ስለዚ فالواجب على المسلم ኢሉ أن يتبع سبيل المؤمنين ولا يخالفهم ولا يشذ عنهم። ስለዚ ዝኾነ ሙእሚን ኣስላማይ ናይ ግድን ናይቶም ትኽክለኛ ሙእሚኒን ሙስሊሚን መንገዲ ተኸቲሉ ክኸይድ ከም ዘለዎ፣ ንዓኣቶም ሙኻለፋ ክገብር የብሉን። ልክዕ በቲ ሱና፣ ልክዕ በቲ ቁርኣን፣ በቲ ሰለፍ ሳልሕ ዝበልዎ፣ በቶም ትኽክለኛ ዑለማ ዓበይቲ ዝበልዎ ብኡ ተኸቲሉ ክኸይድ ኣለዎ። ክቃወም የብሉን። ولا يشذ عنهم። የሽዝ ከኣንኢ ሱቕ ኢሉ ንበይኑ ዘይተባሃለ ነገር መንገዲ ወይ ዘይተገበረ መንገዲ ወይ ዘይተባሃለ ቀውሊ ሒዙ ሻዝ ኮይኑ ፍልይ ዝበለ ኮይኑ ክኸይድ የብሉን። نسأل الله العفو والعافية ونسأل الله السلامة። ረብል ዓለሚን ኣብቲ ሓቂ መንገዲ የጽንሓና፣ ኣብቲ ሓቂ መንገዲ ቀጥ የብለና። ልክዕ ከምቲ ኩሉ ግዜ ሱረት ልፋቲሓ ንቀርእ ከለና اهدنا الصراط المستقيم ኢልና ንረቢ ንልምኖ። ረቢ ኣብቲ ስራጥ ልሙስተቂም في الدنيا والآخرة ኩሉ ትኽክለኛ መንገዲ የጽንሓና። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.